በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርኃ ሐምለ 21 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቢ ይዕንብብ ሓለዋን ጸሎትን ናይ ቅዱሳን ደማ ይረክብ። ዝክረ ጻድቅ ለዓለም ይህሉ ዝክረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። 21 ሐምለ ናይ ድንግል ማርያም ዓመታዊ በዓልን ናይ ኩሎም ቅዱሳንን እዩ። ጸሎታን በረኸታን ኣማላድነታን ጣዕሚ ፍቕራን ናይ ወላዲተ ኣምላክ ናይ ቅድስተ ቅዱሳን ንጽሕተ ንጹሃን ድንግል ማርያም ምስ ኩላትና ይኹን። ኩልኩም ኣብ ፈቐዶ እስር ቤትን ፀበባን ጸልማትን ዘለኹምን ቅድስቲ ድንግል ማርያም ኣደይ ትኹን ፍትሕኹም ሓይልኹም ብርሃንኩም ኣብ ኩሉ ዝወደቕኩምዎ ድማ ደገፍቲ ኮንኩም አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሓደ አምላክ ብዝኾነ በአብን በወልድን በመንፈስ ቅዱስን ስም ሐምለ 21 እመቤትና ተገሊጻ ኣብ ቅድሚ ኩሉ ሰብ ጽድቁ ዝመስከረትሉ ጻድቅ ንጉሰ አቡነ ለአከ ማርያም ዕረፍቲ እዩ። ንሱ ድማ ናፄ ናኦድ ወዱ ክኸውን ከሎ መንግስቱ ንዒቑ ዝመነነ እዩ። ብናይ ክፍኣት ምኽሪ ተታሊሉ ንጉስ ዓምደ ጽዮን ሰበይቱ አቦኡ ብምምርዓው ከም ኤልያስን ከም መጥምቀ ዮሐንስን ከይዱ ንንጉስ ስለ ዝገሰጾ ብዙሕ ዘሳቀዮም ዓቢ አቦ አቡነ በጸሎተ ሚካኤል ዕረፍቶም እዩ። ንሶም ድማ ሕያዋይ ብርቱዕ ካህን ክኾኑ ከለው ኣብ በረኻ ኣብዚሖም ዝተጋደሉ እዮም። ዓጽፎም ክዳኖም ከም ጃልባ ተዓጢቆም ናይ ኢያሪኮ ባሕሪ ምስ ደቂ መዛምርቶም ዝተሻገርዎ ዓቢ ኢትዮጵያዊ ድማ ጻድቅ አቡነ ኤዎስጣቴዎስ ከፋለ ባሕሪ ልደቶም እዩ። ካብ በዓል ንጉስ ቴዎዶስዮስ መኳንንቲ ሓደ ዝኾነን ንነዳያን ዝምግብን ዝነበረን ቅዱስ ሱስንዮስ እውን ዕረፍቲ እዩ። ናይ አቡነ እወ ክርስቶስ ዕረፍቲ እዩ። ቅዱስ ንጉስ ለአከ ማርያም ናይ ኩሎም በረኻቶም መሕደረና ሕጂ ነንብብ ድማ ናይ ንጉስ ለአከ ማርያም። ጻድቅ ንጉስ ለአከ ማርያም ናይ ትውልድ ሃገሩ ጎንደር ክኸውን ከሎ አቡኡ ንጉስ ገይኝ ይክበሃል ከሎ ኣዲኡ ድማ ሮማነ ወርቅ እያ። ንሳውን መካነ ስላሴ ዘስርሐት ጓል ንጉስ ሃፄ ናኦድ እያ። ለአከ ማርያም ድሕሪ ምውላዱ ኣስላም ተንሲኦም ኣብ ክርስትያንን ኣብ ኣፄ ልብነ ድንግልን መዓቢ መከራ ኮነ። ልብነ ድንግል ድሕሪ ምሟታ ድማ ገላውዲዮስ ነጊሱ ንግራኝ ሰዓሮ። ዝፈረሳ ኣብያተ ክርስቲያናት ድማ መለሰን ተሃነጻ። ዝቐንዐት ሃይማኖት ተዋህዶ ድማ ተመለሰት። ንገላውዲዮስ ድማ ብመጋቢት 27 ናይ ጎይታና ናይ ስቕለቱ በዓል እንዳኽበረ ከሎ ካብ ወገን እስላም ዝኾኑ ጭፍራታት ኣጋጣሚ መጺኦም ከቢቦም ቀተልዎ። ኣብቲ ግዜ ድማ ነዚ ጻድቅ ቅዱስ ለአከ ማርያም ሒዞም ዓሚም ናብ ዝበሃል ሓለቃኦም ኣብጽሕዎ። ንሱ ድማ ምእንቲ ክሰልብዎ ኣዘዘ። ሰለብዎ ድማ ድሕሪኡ ናብ ቱርኪ ወሰድዎ። ኣብ መንገዲ ድማ ብዛዕባ ብጣዕሚ የሰቃይዎ ነበሩ። ኣብ ግመል ንቁልቁል ዝሰቀልዎ ግዜ ነበረ። ብማይን ጽምእን ብፀሓይን ቃጸሎን የሰቃይዎ ነበሩ። ኣሲሮም ድማ ብገመል ዝጎትዎ ግዜ እውን ነበረ። ከምዚ እንዳገበሩ ድማ ኣብ ሃገረ የመን ኣብጽሕዎ። ናይ እስላም ንጉስ ድማ ኣቀዲሙ ከሰቅዮ ስለ ዝደለየ ምእንቲ ከቅርብሉ ነቶም ወተሃደራት ኣብ ዝኣዘዞም ግዜ ጎይታና ብተኣምራት ሰወሮ። ወላ ሓደ ክዛረቦ ብዘይክእል ተኣምር ነጢቑ ወሰዲ ናብ ሃገሩ ኢትዮጵያ መለሶ። ንሱ ድማ ቤተ ክርስቲያን ሰርሐ። ንዝተሸገሩን ንድኻታትን ናይ ለውሃት ትሩፋትን እንዳሰርሐ ንቅዱሳን እንዳዘከረ ብፍላይ ድማ ናይ እመቤትና በዓላ ብምዝካር ኣብ በቢወርሑ ዝኽራ እንዳገበረ ስጋብ ግዜ ዕረፍቱ ሐምለ 21 ኣብ ልዕሊ ምድሪ ብሰላም ነበረ። ኣብ ቅድሚ ሊቃውንቲ ኣብ ቅድሚ ንጉስ ኣፄ ገላውዲዮስን እመቤትና ተገሊጻ ዝመስከረትሎም ጻድቅ ኣቦዮም ረድኤት በረኻቶም ይሕደረና ብጸሎቶም ይምሓረና አሜን። ከምኡ ድማ ቅዱስ ሱስንዮስ
ቅዱስ ሱስንዮስ ኣብ ውሽጢ በዓል ንጉስ ቴዎዶስዮስ መኳንንቲ ሓደ ክኸውን ከሎ ንሕሙማትን ንድኻታትን ምሕጋዝ ዝፈቱ ብጾምን ብጸሎትን ዝተግህ ሕያዋይ ክርስቲያን እዩ። ጸጋን ጥበብን ብምስትውዓልን ፍልጠትን ዝተመልአ እዩ። ብኸሓዲ ንስጥሮስ ክሕደት ምኽንያት ቅዱሳን ዝኾኑ ሊቃውንቲ ኣቦታት ኣብ ኤፌሶን ክእከቡ ከለዉ ናይቲ ጉባኤ ርእሰ መንበር ዝኾነ ናይ እስክንድርያ ንሊቀ ጳጳሳት ቅዱስ ቄርሎስን እዚ ቅዱስ ሱስንዮስ የገልግልዎ ነበሩ። ንኻልኦት ኤጲስቆጶሳት እውን ኣገልገሎም። ኣብቲ ግዜ ድማ ብዘጨንቕ ደዌ ሓሚሙ ደቂሱ ከሎ ካብ ሰማይ ናብ ዓብይ ምርዓ ከም ዝተጸውዐ ራእይ ረአየ። ነዚ ድማ ንቅዱስ ቄርሎስ ነገሮ። ኣባ ቄርሎስ ድማ ጎይታና ምእንቲ ክፍውሰካ ከለኻ ስለኻ ክጽልየልካ ትደሊ ዲኻ ኢሉ ኣጸናንዖ። ንሱ ድማ እወ ክድሕን ይደሊ እየ፣ ነገር ግን ገንዘበይ ኩሉ ንድኻታት ስጋብ ዝህብ ጥራሕ እየ ዝደሊ በሎ። ቅዱስ ቄርሎስ ምስ ጸለየሉ ድማ ካብ ደዌኡ ፈጢኑ ደሓነ። ሽዑ ድማ ቅዱስ ሱስንዮስ ንብረቱ ኩሉ ኣውፂኡ ንድኻታት ሃበ። ተመሊሱ ድማ ደቀሰ፣ ብሰላም ከዓ ዓረፈ። ቅዱስ ቄርሎስ ድማ ብኽብሪ ገኒዙ ድሕሪ ምቕባሩ በዛ ዕለት በዓሉ ምእንቲ ክገብሩሉ ንምእመናን ኣዘዞም። ረድኤት በረኻቱ ይሕደረና፣ ብጸሎቱ ድማ የምሓረና ኣሜን። ከምኡውን ኣቡነ እወ ክርስቶስ እዚ ጻድቅ ድማ ሰበይቲ ተመርዒዩ ድሕሪ ምንባሩ ክልቲኦም ብቅድስና ኮይኖም ብሓድነት ይተግሁ ነበሩ። ኣጋይሽ ብምቕባልን ምጽዋት ብምሃብን ብጾምን ጸሎትን ይነብሩ ነበሩ። ለይቲ ኣብ ዝኾነ ግዜ ድማ ማቕ ለቢሶም ነንበይኖም ይድቅሱ ነበሩ። ቀትሪ ኣባጊዕ እንዳሓለዉ ይውዕል። ንሳ ድማ ንኣጋይሽ ንዝኸውን ምግቢ ክትገብር ትውዕል ነበረት። ንሱ ካብ ሓለዋ ኣባጊዕ ናብ ቤቱ ምስ ተመልሰ ድማ እግሪ ኣጋይሽ ይሓጽብ ነበረ። ፍጹማን ዝኾኑ መነኮሳት ድማ ኣብ በዓቶም ኮይኖም ናይ ጽድቂ ስራሖም ከመይ ከም ዝኾነ ምእንቲ ክግለጸሎም ናብ እግዚኣብሔር ጸለዩ። በዚ ግዜ ናይ ተጋድሎ ግዜኹም ገና ከም ናይ እወ ክርስቶስን ከም ናይ በዓልቲ ቤቱን ተጋድሎ ኣይኣኸለን ዝብል ቃል ካብ ሰማይ መጾም እሞ እዞም መነኮሳት ከይዶም ናይ እወ ክርስቶስን ናይ በዓልቲ ቤቱን ስራሕ መርመሩ። ንሶም ድማ ብግዲ ስራሖም ገለጽሎም። እቶም መነኮሳት ድማ እንዳኣድነቑ ናብ በዓቶም ተመልሱ። እዞም ቅዱሳን ድማ ብኸምዚ ዝበለ ተጋድሎ ነይሮም ሓምለ 21 ብሰላም ዓረፉ። ረድኤት በረኻቶም ይሕደረና፣ ብጸሎቱ ድማ መድኃኔ ዓለም ይቕረ ይግበረልና ይምሓረና ኣሜን። ኣቡነ ኤዎስጣቴዎስ ዓጽፎም ከም ጃልባ ተሓጢቖም ናይ ኢያሪኮ ባሕሪ ምስ ደቂ መዛሙርቶም ዝተሻገሩ ዓብይ ኢትዮጵያዊ ጻድቅ ኣቡነ ኤዎስጣቴዎስ ከፋሌ ባሕሪ ልደቶም እዩ። ኣቡነ ኤዎስጣቴዎስ ከፋሌ ባሕር ኢትዮጵያዊ ጻድቅ ኣቡነ ኤዎስጣቴዎስ ኣቦኦም ክርስቶስ መዓ ክኸውን ከሎ ኣዲኦም ድማ ስነ ህይወት ይበሃላ። ሕያወት ዝኾኑ ወለዶም ብሃይማኖት ብምግባር ኮትኩቶም ይዕበይዎም። ኣብዚ ዓበዩ ግዜ ድማ ብኢድ ኣባ ዘካርያስ መነኮሱ። ዓበይቲ ቅዱሳን ስጋብ ዘንቕዎም ድማ ብጽኑዕ ተጋድሎ ክነብሩ ከለዉ ጎይታና ድማ ምስ ቅዱሳን መላእኽቱ ተገሊጹ ብንፍሓት መንፈስ ቅዱስ ይሕደረሎም። ካብ ማፀን ኣዲኻ ዝመረጽኩኻ ፍትወይ ኦ ኤዎስጣቴዎስ ንብዙሓት ወንጌል ምእንቲ ክትሰብኽ ካብ ኢትዮጵያ ስጋብ ኣርማንያ መምህር ገበርኩኻ። ንዓኻ ዝሰምዐ ንዓይ ሰምዐ፣ ንዓኻ ዘይሰምዐ ድማ ንዓይ ከም ዘይሰምዐኒ እዩ ምስ በሎም ናብ ሰማይ ብኽብሪ ዓረገ። ኣቦና ቅሽና ምስ ተሸሙ ወንጌል ብምስባኽ ጀመሩ። ንበዓል ኣቡነ ኣብሳዲ ወሲኽካ ንብዙሓት ኣመንኪሶም ደቂ መዛሙርቶም ገበርዎም። ብጣዕሚ ኣገራሚ ተኣምራት ብምግባር ድማ ንብዙሓት ሕሙማንን መድሓኒት ኮንዎም። ንደቆም ኣኪቦም ናብ መናፍቃ ብፍጹም ከይቀላቀሉ ብምምኻር ንኣቡነ ኣብሳዲ ኣብ ቦታኦም ተኪኦም ናብ ኢየሩሳሌም ብምኻድ ንቅዱሳን ቦታታት ተሳለሙ። ንመንገዶም ድማ ናይ ክርስቶስ ወንጌል እንዳሰበኹ ንብዙሓት ናብ ቅንዕቲ ተዋህዶ ሃይማኖት መለስዎም። ናብ ኣርማንያ ከይዶም ድማ ኣብ ኢያሪኮ ባሕሪ ኣብ ዝበዝሑ ግዜ ነቶም መርከበኛታት ምእንቲ ከሳፍርዎም እንተለመንዎም እምቢ በልዎም። ኣቡነ ኤዎስጣቴዎስ ግን ዓጽፎም ኣብ ልዕሊ ባሕሪ ዘርጊሖም
بس مسلاسي إلهم أمعتبهم نعطفهم كم مركب غيرهم ندقهم حيزهم نتي بحري تشاغروا حاطفهم مالت نصلهم مالتيو ندقهم دما دقه عبلبخم قيمن شنغلان أيتنبرو تحلو نعيجن كاباخم حدا كم زتطفئ يመስلني الله بلوم نزي مسبلو كابهم حدا نايقم بقل مأكبي نبر أمو بقصبت سطمه أبونا أرمانيا بصيحهم مسليك باباسات براكي مستوهابو كمهرو جمرو ናይ ኣርማንያ ሰባት ኩሎም ብሃይማኖት ሓደ ስጋብ ዝኾኑ ዓበይቲ ተኣምራት እንዳገበሩ ኣምሂሮም ኣጠመቕዎም። ኣቦና ግዜ ዕረፍቶም ምስ ኣኸለ ጎይታና ተገሊጹ ዓብይ ቃል ኪዳን ምስ ሃቦም መስከረም ዕለት 18 ዓሪፎም ሊቀ ጳጳሳትን ካህናትን ብዓብይ ክብሪ ገኒዞም ኣብ ናይ ሰማዕት ቅዱስ መርምህናም ቤተ ክርስቲያን ቀበርዎም። ናይ ኣቡነ ኤዎስጣቴዎስ ረድኤት በረኸቶም يحضرنا بصلاتهم دما مدهاني عالم يمحرنا امين حمله 21 زخبروا عامتاو ናይ ቅዱሳን በዓላት ድማ ቅድስቲ ድንግል እመቤትና እግዝእትነ ማርያም ወላዲተ አምላክ ቅዱስ ኡራኤል ሊቀ መላእክት አቡነ በጸሎተ ሚካኤል ጻድቅ ኢትዮጵያዊ ቅዱስ ላእከ ማርያም ሄር ኢትዮጵያዊ አቡነ ኤዎስጣቴዎስ ኢትዮጵያዊ ልደቶም ብፁዕ እወ ክርስቶስና ሰበይቱ ጻድቃን ቅዱስ ሱስንዮስ ጻድቅ ቅዱስ ዮራኖስ መኮንን ናይ ሚእቲ ሓለቃ አሜን። ወርሓዊ በዓላት ድማ አበው ጎርጎርዮስያት አቡነ ምእመነ ድንግል አቡነ ዓምደ ስላሴ አባ አሮን ሶርያዊ አባ መርትያኖስ ጻድቅ አሜን። እንታይ ሞ ክብለኩም እየ ብዛዕባ እኒ ገዴዎን እኒ ባርቅ እኒ ሶምሶን እኒ ዮፍታሄ እኒ ዳዊት እኒ ሳሙኤል ከምኡውን ብዛዕባ ነቢያት ከየዘንትወልኩም ጊዜ የብለይን ንሳቶም ብእምነት መንግስታት ሰዓሩ ጽድቂ ከዓ ገበሩ ይብል ዕብራውያን ምዕራፍ 11 ፍቕዲ 32 ንረኽቦ አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕምብብ ሓለዋን ጸሎትን ናይ ቅዱሳን ድማ ይረክብ አሜን። ዝወደቐ ዝነጠበ ቃል ኮነ ዜማ ፊደል ኩሉ ካብ ነበባ በአፈ ቅዱሳን ትጓን መላእክት ተአርመለይ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን አቡነ ዘበሰማያት ንበል።